ሰላም ብሓበራ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። ናይ ሎማዓንቲ ትምህርትና ኸኣ ልክዕ ከምቲ ኣቐድም ኣቢልና ዝጀመርናዮ ናይ ወርድ ትምህርቲ ኢና ክንቅጽል ማለት እዩ። ሎማዓንቲ ኸኣ መሰረታዊ ዝኾነ ብዛዕባ ፎርማቲንግ፣ ጽሑፋት ፎርማት ንገብረሉ ክንመሃር ኢና ማለት እዩ። ናብኡ ከብለኩም። ሕጂ ኣብ ኢሜይል እየ ዘለኹ፣ ናብ ድራይቭ ክኸይድ ኣለኒ። ኣቐዲመ ዝሰራሕኽዋ ፎልደር ስለ ዝነበረት ንዓ ዳብል ክሊክ ገይረ ከፍተ። ኣብኣ ሰለስተ ጽሑፋት ኣለዋኒ። ሕጂ ሓንቲ ሓዳሽ ክውስኸለን እየ ማለት እዩ፣ ራብዐይቲ ክላስ ማለት እዩ። ጉግል ዶክስ ኢለ ብላንክ ዶኪመንት። ሕጂ ከም ንሪኦ ዘለና ተኸፊትለይ ኣሎ ማለት እዩ። ኣርእስታ ኸኣ ራብዓይ ክላስ። ሎማዓንቲ ንመሃሮ ኸኣ ቴክስት ፎርማቲንግ ማለት እዩ። ሕጂ ከም ንሪኦ ዘለና ወርድ ከፊተ ኣለኹ ማለት እዩ። ስሙ ኸኣ ፎርዝ ክላስ ወርድ ቴክስት ፎርማቲንግ ኢለ ሂበ ኣለኹ። ሕጂ ጽሕፈት ክንጽሕፍ ኢና፣ ንዑ ኸኣ ፎርማት ክንገብሮ ኢና ማለት እዩ። 20 ሰነ መዓልቲ ሰማእታት ኤርትራ ኢለ ጽሒፈ ኣለኹ። ሰሌክት ክገብራ እየ ብምልእታ። ናይ ሎማዓንቲ ንርእየን ቱልስ እዚአን ብምሉአን እየን ማለት እዩ። ካብዚኣ ጀሚርካ ክሳብ እዚኣ ዘለዋ ብምሉአን ክንርእየን ኢና ማለት እዩ። ሕጂ በዚኣ ንጀምር። እዚኣ እንታይ እያ? ሳይዝ መቐየሪት እያ ማለት እዩ። ሕጂ መጀመርታ ይመርጾ ነቲ፣ ይቕሬታ፣ መጀመርታ ነቲ ጽሑፈይ ይመርጾ። ብድሕሪኡ ናብዚኣ መጽየ 48 የብላ ማለት እዩ። ከም ዝደለኽዎ ዓቐን ማለት እዩ። ሕጂ ዓባይ ክትኮነለይ ስለ ዝደለኹ 48 ክወስድ እየ ማለት እዩ። ሕጂ ናብዚኣ ኸኣ፣ እዚኣ ኸኣ እንታይ እያ ኸኣ? እዚኣ ኸኣ ቦልድ እያ፣ ተድምቐልና ማለት እዩ። ንኣብነት ነዛ 20 ሰነ ዘላ ጥራሕ በይና ከነድምቓ ተደሊና፣ ንዓ ንበይና መሪጽና ቦልድ ንገብራ ማለት እዩ። ንኹሉ ከነድምቖ እንድሕር ደሊና ኸኣ ነዘን ተሪፈን ዘለዋ መሪጽና ቦልድ ንገብረን፣ ኩሉ ደሚቑ ክኸውን ማለት እዩ። ኦኬ፣ እዚኣ ኸ እንታይ እያ? ኢታሊክ እያ ትበሃል። እዚኣ ኸ ኢታሊክ ከኣ ከምዚ ነቲ ጽሑፍ ኣቕንን ተብለልና ማለት እዩ። ንኣብነት ንብምሉእ ሰሌክት ገይረ ንዓ ክሊክ እንተ ገይረ ኣቕንን ተብሎ ማለት እዩ። ሕጂ ከምኡ ስለ ዘይደለኹ ክመልሳ እያ ማለት እዩ። ክመልሳ ተኾይነ ኸኣ ከም ተመሪጹ፣ ከም ዘለዎ ተመሪጹ ዘሎ፣ ከም ዘለዎ ኮይኑ ክሊክ ገይረ ይመልሳ ማለት እዩ። ኦኬ፣ እዚኣ ኸ እንታይ እያ? ኣንደርላይን እያ ማለት እዩ። ኣንደርላይን ሕጂ ንኣብነት ነዛ 20 ሰነ ከስምረላ እንድሕር ደልየ ኣንደርላይን ይገብራ ማለት እዩ። ከምዚኣ ገይረ መስመር ትገብረለይ ማለት እዩ። ኦኬ፣ ሕጂ መጀመርታ እዚ ጽሑፍና ጽቡቕ ንክኾነልና መታን ኣብ ማእከል ንግበሮ። ሰሌክት ገይረ ብምሉእ እንታይ ክገብሮ እየ? እዚኣ ጫፍ እንድያ ዘላ፣ እዚኣ ጸገማይ ጫፍ እያ ኩሉ ግዜ። እዚኣ የማናይ ጫፍ እያ፣ እዚኣ ኸኣ ማእከል እያ። ነዛ ማእከል ክሊክ ንግበራ፣ ኣብ ማእከል ኮይኑልና ኣሎ ማለት እዩ። ኦኬ፣ እዛ 20 ሰነ ኸኣ በይና ኣብ ላዕሊ ክትኮነለይ ደልየ ስለ ዘለኹ ኣብዚኣ ማእከል መጽየ ኢንተር ክሃርም እየ ማለት እዩ። ኢንተር እንድሕር ሃሪመ ኣብ ላዕሊ ኮይናትለይ በይና ኣላ ማለት እዩ። እዛ ኤርትራ ኸኣ በይና ኣብ ታሕቲ ክትኮነለይ ደልየ ኣለኹ፣ ኣብዚኣ መጽየ ኢንተር ክሃርም እየ፣ ከምዚኣ ኮይናትለይ ኣላ ማለት እዩ። ኦኬ፣ ጽቡቕ። ሕጂ እንታይ ንግበር? ሕብርታት ንሃቦ ማለት እዩ። እዛ 20 ሰነ ትብል ዘላ ቀይሕ ንሃባ። እዚኣ ኩሉ ግዜ ናይ ቴክስት ከለር እያ። ቀይሕ ንህባ ከምዚኣ ጌርና ማለት እዩ። ንበይና ቀይሕ ኮይና ኣላ። እዚኣ ኸኣ ሰማያዊት ንሃባ፣ ኣብ ባንዴራና ዘላ ሕብርታት ንሃበን። እዚኣ ኸኣ ሰማያዊት ክንህባ ኢና ማለት እዩ። እዚኣ ኸኣ ብጫ ክንገብረላ ኢና። እዚኣ ኸኣ ቀጠልያ ትኸውን ኣላ ማለት እዩ። ያ፣ ሕጂ ሕብርታት ከም ምምራጽና ማለት እዩ። ደሚቕ ቀጠልያ ክንገብሮ ንኽእል፣ ሃሳስ ቀጠልያ ክንገብሮ ንኽእል ማለት እዩ። ሕጂ ግን ናይታ ባንዴራ ስለ ዝኾነት እቲ ከነድምቖ ኣለና ማለት እዩ። ኦኬ፣ ሕጂ እንታይ ርኢና? እዚኣ ርኢና፣ ቦልድ ርኢና፣ ኢታሊክ ርኢና፣ ኣንደርላይን ርኢና፣ ከለር ርኢና። ሕጂ ነቲ ጽሑፍ ከኣ ባክግራውንዱ እንድሕር ሕብሩ ክትቀይረሉ ደሊኻ፣ ንኣብነት ሕጂ እዛ ብጫ ከምዚ ንሪኣ ዘለና ህስስ ኢላትና ኣላ ቁርብትለይ። ባክግራውንዳ ጽቡቕ ክመጸልና፣ እዚ ብጫ ኸኣ ጽቡቕ ወጺኡ ክረአ እንድሕር ኮይኑ ባክግራውንድ ንግበረለን ንኹለን ማለት እዩ። ጽቡቕ ገይረን እተን ጽሑፋት ክወጻ ማለት እዩ። ኩሉ ግዜ ሰሌክት ንገብሮ። ባክግራውንድ ሕጂ ካብዘን ኣርባዕተ ሕብርታት ዝተፈለየ ክንገብረሉ ክንክእል ኣለና። ምኽንያቱ ብጫ ባክግራውንድ ተጌርናሉ፣ እዚ ብጫ ኸኣ ምስኡ ስለ ዝመሳሰል ኣይክረአን እዩ ማለት እዩ። ንኣብነት ንፈትኖ፣ ክሊክ ጌርና ብጫ ንግበራ እታ ባክግራውንድ። ብጫ እንድሕር ጌርናያ፣ ርኢኹማ፣ እታ ብጫ ጠፊኣ ማለት የላን፣ ሓደ ዓይነት ሕብሪ ስለ ዝኾነ። ሕጂ ባክግራውንድ ናይቲ ጽሑፍ ኩሉ ግዜ ካሊእ ሕብሪ ክኸውን ክኽእል ኣለዎ ካብቲ ናይቲ ጽሑፍ ሕብሪ ማለት እዩ። ፍልይ ዝበለ ክኸውን ኣለዎ። ክሊክ ጌርና ሕጂ ህስስ ዝበለት ሕብሪ ንምረጽ፣ ዋላ ድሓን እዚኣ ንምረጽ። ህስስ ዝበለት፣ ያ፣ ሕጂ ባክግራውንድ ጌርናሉ ማለት እዩ። ኩሉ ግዜ እዚአን ፍልልየን ሕጂ ንፍለጠን ማለት እዩ። እዚኣ ናይ ቴክስት ከለር እያ፣ እዚኣ ኸዓ ናይ ባክግራውንድ ናይቲ ቴክስት ማለት እዩ፣ ወይ ከዓ ሃይላይት መግበሪት እያ ማለት እዩ። ነቲ ቴክስት ሃይላይት ንገብሮ ማለት እዩ። ዝኾነ ፅሑፋት ክንፅሕፍ ከለና ሕጂ ዝእረም ወይ ከነተኩረሉ ዘለና ነገራት ከምዚ ጌርና ሃይላይት ንገብሮ ማለት እዩ። ልክዕ ከም ብቻርኮል ጌርና ሃይላይት ንገብሮ፣ ኣብዚ ኸዓ ብኸምኡ ንገብሮ ማለት እዩ። ኦኬ፣ ሕጂ እዚአን ሰሪሕና ኣለና። ንሕጂ ደሓን እዚኣ ባክግራውንድ ዘይብላ ክገብራ እየ፣ ክኣልያ እየ ማለት እዩ። ክኣልያ እንድሕር ኮይነ ኸዓ ሰሌክት ክገብራ ክኽእል ኣለኒ ማለት እዩ። ሰሌክት ገይረ፣ ክሊክ ገይረ፣ ናን እብላ ማለት እዩ። ኣይደልን እየ ባክግራውንድ እብላ ኣለኹ ማለት እዩ። ክልተ ገይረ ተጥፋለይ፣ ብዘይ ባክግራውንድ ኮይኑ ኣሎ ማለት እዩ። ኦኬ፣ ሕጂ ኣብ ትሕቲኣ ስእሊ ከነእትወላ ስለ ዝኾንና ነዛ ኤርትራ ትብል ዘላ ንድሕሪት ክመልሳ እየ ማለት እዩ። ንድሕሪት ክመልሳ ተኮይነ ኸዓ ኣብዚኣ ክሊክ ገይረ ባክስፔስ ይሃርም ማለት እዩ። ንድሕሪት ተመሊሳ ኣላ ማለት እዩ። ሕጂ ማዕረ ኮይነን ኣለዋ ማለት እዩ። ኦኬ፣ ሕጂ እንታይ ክንገብር ኢና? ስእሊ ከነእትወላ ኢና ማለት እዩ። ኣብዚኣ መፅየ፣ ኣብዛ ጫፍ መፅየ ኢንተር እንድሕር ኢለያ ኣብዛ ታሕቲ ወሪዳትለይ ኣላ። ሕጂ ብዚኣ ስእሊ ከእትወላ ደልየ ኣለኹ ማለት እዩ። ንኣብነት ሕጂ ስእሊ ከእትወላ እንድሕር ደልየ ኣብዚኣ ኢንሰርት ኢለ መፅየ፣ ኢሜጅ ኢለ ኣፕሎድ ፍሮም ኮምፒውተር፣ ካብ ኮምፒውተርካ ዲኻ ትደሊ ወይንስ ካብ ኢንተርነት ትብለኒ ኣላ ማለት እዩ። ካብ ኢንተርነት ክገብላ ይኽእል እየ ማለት፣ ምክንያቱ እዚኣ ካብ ኮምፒውተር ርኢናያ ስለ ንፈልጥ ኣቐዲምና ማለት እዩ። ሕጂ ሰርች ዘ ዌብ ክብላ እየ ማለት እዩ። ናብ ጉግል ተምፀንላ ጉግል እዩ እዚ ማለት እዩ። ኣብዚኣ ክሊክ ገይረ ንኣብነት ሕጂ ጉግል ስለ ዝኾነ ሕጂ እዚ ብግእዝ ኣይንፅሕፈሉን ኢና፣ ብእንግሊሽ ኢና ንፅሕፍ ኣብዚ ማለት እዩ። ኤሪትሪያን ማርቲርስ ኢልና ክሊክ ንገብር፣ ስእልታት ተምፀልና ማለት እዩ። ንኣብነት ባንዴራ ኤርትራ ክንገብር ንኽእል ኢና፣ ዝኾነ ክንገብር ንኽእል ኢና ካብዚ ማለት እዩ፣ ንኤርትራ ዝምልከት ማለት እዩ። ሕጂ እዚኣ ደሓን ክሊክ ንግበራ፣ እታ ባንዴራ ንውሰዳ። ሕጂ ክሊክ ምስ ገበርናያ ምልክዕ ከምዚ ራይት ዓይነት ተምፅልና ማለት እዩ። ኣብዚኣ ኸዓ ኢንሰርት ትብለና ኣላ ማለት እዩ። ኢንተርነት ኬድና ዳውንሎድ ምግባር ኣየድልየናን እዩ፣ ዋላ ሓደ የድልየናን እዩ። ኣብዚኣ ጥራሕ መፂና ክሊክ ንገብራ፣ ሰሌክት ኢንሰርት ምስ በልናያ ኣብኣ ኸላ እታ ስእሊ ከተእትወልና እያ ማለት እዩ። እታ ስእሊ ኣትያትልና ኣላ ማለት እዩ። ሕጂ ነታ ስእሊ ኣብ ማእከላ ሃሪምና እዘን ዶትስ ምስ መፃ ማለት እዩ፣ በዛ ኩርናዕ ኩሉ ግዜ ስእሊ ከነዕብዮ ከነንእሶ እንድሕር ኮይና ብኩርናዕ ክንሕዞ ኣለና። ምክንያቱ በዚ እንድሕር ሒዝናዮ ይጭፍለቕ እዩ ማለት እዩ። ከምዚ ይጭፍለቕ እዩ ማለት እዩ። ኩሉ ግዜ ግን ብኩርናዕ ሒዝና ከምዚኣ ጌርና፣ ከምዚኣ ጌርና ነንእሳ ማለት እዩ። ከነንእሳ ተደሊና ሕጂ ክንዲዚኣ ክትከውን ደሊና ኣለና። ከምዚኣ ኮይና ኣላ ማለት እዩ። ኦኬ፣ ሕጂ ርኢና ንኸውን። እዛ ብጫ ቁሩብ ትለይ ተሃሰኒ ኣላ። ሓውሲ ድምቕ ድበለ ብጫ ዋላ ክገብረላ እየ። እዚኣ ቁሩብ እንታይ ድበሃል ኮይና ኣላ፣ ዋላ ደሓን ከምዚኣ ዋላ ንሃባ። ያ፣ ሕጂ ደሓን ኮይና ኣላ። ሕጂ 20 ሰነ መዓልቲ ሰማእታት ኤርትራ። ኦኬ፣ ቴክስት ሳይዝ ርኢና፣ ቦልድነስ ርኢና ማለት እዩ። ቦልድ ጌርናዮ፣ ኢታሊክስ ርኢና፣ ኣንደርላይን ርኢና። ቴክስት ከለር፣ ናይ ቴክስት ከለሩ ክንቅይሮ እንተኮይና እዚኣ ኢና ንጥቀም። ባክግራውንድ ክንገብረሉ እንድሕር ኮይና ኸዓ እዚኣ ኢና ንጥቀም ማለት እዩ፣ ወይ ከዓ ሃይላይት ክንገብሮ እንድሕር ኮይና ነቲ ቴክስት ማለት እዩ። ኦኬ፣ ሕጂ እዛ ስእሊ ካብዚ ዘላቶ ኣልየ ኣብዚ እውን ከምፃ እንድሕር ደልየ፣ ኣብ ማእኸል እዛ 20 ሰነ ትብል ዘላን ኣብ ማእኸል እዚ መዓልቲ ሰማእታት ኤርትራ ዝብል ዘሎን እንድሕር ከቕምጣ ደልየ ማለት እዩ፣ ክሊክ ይገብራ፣ ተመሪፃ ኣላ እታ ስእሊ ማለት እዩ። ድራግ ገይረ ናብዚኣ የምፃ ማለት እዩ። ከምዚኣ ገይረ ኣብዚኣ የምፃ ማለት እዩ። ሽዑ ይፍንዋ፣ ኣብዚኣ ምስ በፃሕኩ ይፍንዋ ማለት እዩ። ፈነያ ሕጂ ኣብዚኣ መፅያትለይ ኣላ ማለት እዩ። ስለዚ ከምዚኣ ጌርና ብቐሊሉ ንእሽተይ ፖስተር ክንሰርሕ ንኽእል ኢና ማለት እዩ። ሕጂ እዚ ነቲ ፖስተር እኮ ብፎቶሾፕ ገለ ፕሮፌሽናሊ ብኡ እዩ ዝስራሕ፣ ግን ኣብ ወርድ ንኣብነት ሕጂ ዝኾነ ፅሑፍ ኣቕሪብና እቲ ካቨር ፔጅ ክንሰርሕ እንድሕር ኮይና ከምዚ ጌርና ክንሰርሖ ንኽእል ኢና ማለት እዩ። ንሕጂ በዚኤን ኣመኽኒና ማለት እዩ። እዘን ቱልስ እዚኤን ተማሂርናያን ኣለና። ሆፕፉሊ ሒዝናያን ክንከውን እዘን ቱልስ እዚኤን ተስፋ ይገብር። ንሎማዓንቲ ሒዝያ ዝነበርኩ ትምህርቲ እዚኣ እያ ማለት እዩ። ኣብ ካሊእ መዓልቲ ብኻሊእ ትምህርቲ ክሳብ ንራኸብ ሰናይ ቅነ። ቻው።